ሰላም፣ ከመይ ትጸንሑ ፍትዋትን ክቡራትን ናይዚ ዩቲዩብ ቻነል ተኸታተልቲ? ነዚ ዕለት ዝሓረናልኩም ሓጸርትን እዋናውን ዜናታት ከምቲ ልሙድ ሒዝናልኩም ቀሪብና ኣለና። ፈለማ ላይክ፣ ሸር፣ ሳብስክራይብ እንዳገበርኩም ክሳብ ፍጻመ መደብና ሓቢርኩምና ክትጸንሑ ብኽብሪ ንዕድም። ኣብ ሊባኖስ ኣብ ዝርከብ መዕርፎ ነፈርቲ ቤይሩት ራፋቅ ሃሪረ ንሰዓታት ዝኣክል መንገዲ ኣየር ኢትዮጵያ ብመንግስቲ እታ ሃገር ዋና ዳይሬክተር ሲቪል ኣቪዬሽን ሊባኖስ ከም ተተሓዘት ኣፍሊጡ ኣሎ። እቲ ዳይሬክቶሬት ኣብ ዘውጽኦ መግለጺ፣ ሓለፍቲ ጸጥታ መዕርፎ ነፈርቲ እታ ነፋሪት ቴል ኣቪቭ ዝብል ጽሑፍ ብንኣሽቱ ፊደላት ተጻሒፍዋ ከም ዝነበረን እቲ ጽሑፍ ብርሑቕ ኮይንካ ምርኣይ ኣጸጋሚ ከም ዝነበረን ኣረጋጊጹ ዝበለ ኮይኑ፣ በዚ ምኽንያት ነታ ነፋሪት ንሰዓታት ኣብ ትሕቲ ቀይዲ ክትኣቱ ምኽንያት ከም ዝኾነ እዩ ገሊጹ ዘሎ። መንገዲ ኣየር ኢትዮጵያ ኣብታ ነፋሪት ቴል ኣቪቭ ዝብል ቃል ዝተጻሓፈሉ ምኽንያት፣ እታ ነፋሪት ድሕሪ ምዕዳጋ ንፈለማ ዝዓለበትሉ መዕርፎ ነፈርቲ ስም ምምዝጋብ ልሙድ ምዃኑ ብምብራህ፣ እታ ኣብ ትሕቲ ቀይዲ ኣትያ ዝነበረት ነፋሪት ዝተጻሓፈላ ቴል ኣቪቭ ዝብል ድማ ምስ ተዓደገት ንመጀመርታ ግዜ ናብ ቴል ኣቪቭ እስራኤል በረራ ኣካይዳ ከም ዝነበረትን በዚ ምኽንያት ናይታ ከተማ ስም ኣብታ ነፋሪት ከም ዝነበረ እዩ ገሊጹ ዘሎ። እቲ ኩባንያ ነታ ነፋሪት ናብ ኣህጉራዊ መዕርፎ ነፈርቲ ቤይሩት ቅድሚ ምምጽኡ ብዛዕባ እቲ ጉዳይ ኣፍልጦ ንመንገዲ ኣየር ሊባኖስ ክህቡ ይግብኦም ነይሩ ክብል ብሄዝቡላህ ዝምእዘዝ መንግስቲ ሊባኖስ ዝገለጸ ኮይኑ፣ ቴል ኣቪቭ ዝብል ጽሑፍ ክርኢ እውን ፍቓደኛ ኣይኮንኩን ኢሉ ኣሎ። ዋና ዳይሬክተር ሲቪል ኣቪዬሽን ሊባኖስ፣ መንገዲ ኣየር ኢትዮጵያ መዕርፎ ነፈርቲ ቤይሩት ቅድሚ ምዕላቡ ንእስራኤል ዝጠቅስ ዝኾነ ይኹን ስምን ኣርማን ሒዙ ደጊሙ ናብ ቤይሩት ከይመጽእ ኣጠንቂቐ ኣለኹ ክብል እውን ቀጢን ትእዛዝ ሂቡ ኣሎ። እታ ነፋሪት ነዚ ኩነታት ንምጽራይ ንነዊሕ ሰዓታት ኣብ ትሕቲ ቀይዲ ዝኣተወት ኮይና፣ ብወገን መንገዲ ኣየር ኢትዮጵያ ክሳዕ ሕጂ ብዛዕባ እዚ ጉዳይ ዝተዋህበ ርእይቶ የለን። ኣብ መዕርፎ ነፈርቲ ኤርትራ ባጽዕ ቀጻሊ ዝኾነ ንጥፈታት በረራ ክረአ ከም ዝጸንሐ ዝግለጽ ዘሎ ኮይኑ፣ ኣብ ዝሓለፈ ወርሒ ካብ ዕለት 22 መስከረም ጀሚሩ ካብ ናይ ሳትላይት ብዝተወስደ ምስሊ ከም ዘመልክቶ፣ ብውሕዱ ክልተ IL-76PD ዝዓይነተን ናይ ጽዕነት ነፈርቲ ከምኡ እውን ካልእ ዓይነት ዘይተፈልጣ ንኣሽቱ ነፈርቲ ዘርኢ ምዃኑ ተገሊጹ። ኣብ ቤላሩስ ዝመደበሩ ሩቢስታር PL-76 ዝዓይነተን ናይ ጽዕነት ነፈርቲ ቅድሚ ሕጂ ብ29 ሓምለ ካብ ሚንስክ ናብ ዘይተፈልጠ ቦታ፣ ምናልባት ናብ ናይ ኤርትራ ቦታ ተበጊሳ ክትከውን ከም እትኽእል፣ ድሒራ ግን ናብ ጅዳ ከም ዝተመልሰት እዩ ዝግለጽ። ካብ ናይ ሳትላይት ዝተወስደ ምስልታት መሰረት ብምግባር፣ ኣብ ወርሒ ሓምለ ኣብ መዕርፎ ነፈርቲ ባጽዕ ዘይልሙድ ጻዕቂ ምንቅስቓስ ነፈርቲ ከም ዝተረእየን፣ ተደጋጋሚ በረራ ክትገብር እትኽእል ናይ ጽዕነት ነፋሪት ዘርኢ፣ ዕለት 14 ወርሒ 11 ከምኡ እውን 21 ሓምለ ምስ ንእሽተይ ነፋሪት፣ ምናልባት ናይ ብሕቲ ጀት ወይ መሰረታዊ ቀረብ ዝሓዘት ነፋሪት ኣብ መዕርፎ ነፈርቲ ከም ዝተረኣየት ይግለጽ ዘሎ ኮይኑ፣ ብመሰረት ሓምለ 31 ዝወጸ ዘይወግዓዊ ሓበሬታ፣ እቲ ቀረባ እዋናት ብዘይተለምደ በረራ ሩቢስታር IL-76PD ናይ ጽዕነት ነፋሪት ናብ ኤርትራ ከም ዘምርሐት ተገሊጹ። ነዚ ጸብጻባት ብምሓዝ ከዓ ናይ ስርዓት ብልጽግና መራኸቢታት እዞም ንኤርትራ ክንወርር ኢና፣ ክንሃርም ኢና እናበሉ ንማሕበራዊ መራኸቢታት ኣዕለቕሊቖሞ ዝኸረሙን ዝሓጎዩን ሕጂ ተገምጢሎም ኤርትራ ኣጽዋራት ተእቱ ኣላ፣ ኣብ ውሽጣዊ ጉዳያትና ትኣትወና ኣላ፣ ኣብ ከባቢታት ወሎ ምስ ፋኖ ዝካየድ ዘሎ ኲናት ላዕለዎት ወታደራውያን ኣዘዝቲ ናይ ሻዕብያ እዮም ዝመርሕዎ ዘለዉ እናበሉ ከእውዩ ይስምዑ ኣለዉ። ኣብ ርእሲ ዘለታ ተወሰኸታ ከም ዝበሃል ከዓ ኮራኹሮም ናይ ስርዓት ብልጽግና ኣብቲ ትማሊ ዝወጸ ጸብጻብ ብምውካስ፣ ኣብ መዕርፎ ነፈርቲ ባጽዕ ሓድሽ ወታደራዊ ናይ ነፈርቲ ምንቅስቓስ ይረአ ኣሎ። ብመሰረት ዝወጹ ዘለዉ ናይ ሳትላይት ስእልታት፣ ኣብ መዕርፎ ነፈርቲ ባጽዕ ካብ 22 መስከረም ጀሚሩ ዝተፈላለየ ወታደራዊ ምንቅስቓስ ናይ ነፈርቲ ይረአ ኣሎ። ኣጽዋራት ዝጸዓና ነፈርቲ ኣብዚ መዕርፎ ነፈርቲ እናተመላለሳን ኣጽዋራት እናራገፋ ይርከባ ኣለዋ ዝብል ብስእልታት ዝተሰነየ ዝተፈላለየ ሓበሬታ ኣብ ማሕበራዊ መራኸቢታት ይዝርግሑ ዘለዉ ኮይኖም፣ እዞም ሰባት እዚኦም ከምዚ ዓይነት ሓበሬታ ብምዝርጋሕ ንህዝቦም ኣብ ዝለዓለ ሻቕሎት ሸሚሞሞ ይርከቡ ኣለዉ። ኤርትራ ኣብ መዕርፎ ነፈርቲ ባጽዕ ድሌታ ምንቅስቓስ ተካይድ፣ ድሌታ ኣጽዋራት ተራግፍ፣ እቲ መሬት መሬታ እዩ፣ እቲ መዕርፎ ነፈርቲ እውን ናይ ኤርትራ እዩ። ስርዓት ብልጽግናን ኮራኹርን ኣኽላባቱን ግን ኣብ ዝለዓለ ጭንቀትን ዓቕሊ ጽበትን ወዲቖም ኣብ ዝርከብሉ ዘለዉ እዋንን ሰዓትን ከምዚ ዓይነት ሓበሬታታት ብምብጻሕ ንህዝቦም ነውጺ ክውስኹ ንዕዘቦም ኣለና። ኣብ ዝተፈላለየ እዋናት ናይ ስርዓት ብልጽግና መራኸቢታት ናይ ግብጺ ነፈርቲ ናብ ኤርትራ ይመላለሳ ኣለዋ፣ ካብ ቤላሩስን ሩስያን ዝተበገሳ ናይ ጽዕነት ነፈርቲ እውን ኣብ ከተማ ኣስመራ ኣጽዋራት ኣራጊፈን እናበልካ ኣብ ዝሓለፈ ክልተ ኣዋርሕ ከምዚ ዓይነት ተመሳሳሊ ሓበሬታ ክዝርግሑ ዝተዓዘብና ኮይና፣ በዚ ኮነ በቲ ናይ ስርዓት ብልጽግና ኮራኹርን ኣኽላባትን እስካብ ክንደይ ፍርሕን ሽበራን ኣብ ውሽጦም ኣትይዎም ከም ዘሎ ካብዚ ነገራት እዚ ኢኻ ክትርዳእ ትኽእል። ህዝብን መንግስትን ኤርትራ ኣብ ልምዓትን ህንጸትን እዩ ዝርከብ ዘሎ። ኤርትራ ድሌታ ክትገብርን ክተንቀሳቐስን ሕጋዊ መሰላ እስካብ ዝኾነ፣ ከምቲ ሰበ ስልጣን ስርዓት ብልጽግናን መራኸቢታቱን ኣብ መራኸቢታት ብምምጻእ ክንጎብጠኩም ኢና፣ እዚ ኣለና፣ እቲ ኣለና እናበልካ፣ እቲ ዘድሊ ኣጽዋራትን ዘድሊ ዕጥቅታትን ኣብ ኢድ ሓይልታት ምክልኻል ኤርትራ ከም ዘሎ ግን ነዞም ሰባት እዚኦም ከነዘኻኽሮም ንፈቱ። ከምቲ ክቡር ፕሬዚደንት ኢሳያስ ኣፈወርቂ ዝገለጾ፣ ኲናት ኣይንደልን ኢና፣ ደለይቲ ሰላም ኢና። ልዕሌና ዝኾነ ይኹን ነገራት ምስ ዝፍተን ግን ኣብ ዝኾነ ይኹን ኣካል ፍቓድ ኣይንሓትትን፣ ብኸመይ መንገዲ ንሃገርናን ህዝብናን ንከላኸል ንፈልጦ ኢና ዝበሎ፣ ኣብ ኤርትራ እቲ ዘድሊ ንዋትን ዕጥቅን ምሳና ኣሎ። ስርዓት ብልጽግና ናብ ኤርትራን ህዝቢ ኤርትራን ፈኸራታት ካብ ምግባር ሓሊፉ ስድርን ስጉምትን ዘኺዶ ዝሓዞ ነገር ስለ ዘይብሉ እዩ። እምበኣር ደኣ ን2 ዓመታት ፈኪርካስ ኣብ ባይታ ዝኾነ ይኹን ምንቅስቓስ ከየካየድካ ስቕ ምባል እዚ ናይ ቆልዑ ጸወታታት ጥራይ እዩ። ከምዚ ዓይነት ሓበሬታታት ብምምጻእ ንህዝብታት ኢትዮጵያን ንነብሶምን ፍርሕን ሻቕሎትን እናዘርኡሉ ይርከቡ ኣለዉ። ናይ ስርዓት ብልጽግና ኮራኹርን ኣኽላባትን ካብ ግድብ ናብ ወደብ እናተባህለ ክግበር ዝቐነየ ዕብዳን ሕጂ ናብ ከምዚ ዓይነት ኤርትራ ኣጽዋራት ተወተላ ኣብ ከባቢታት ክልል ኣምሓራ ዝካየድ ዘሎ ኲናት ኢድ ሻዕብያን ህወሓትን ዘለዎ እዩ። ፋኖ እቲ ምስ ኤርትራ ክካየድ ዝሓስቦ ዘሎ ኲናት ኣብ ውሽጢ መሬት ኢትዮጵያ ነቲ ኲናት ስሒቡ ከእትዎ እዩ። ሻዕብያ ከዓ ሲስተማዊ ብዝኾነ መንገዲ ኣብ ዶባቱ ክካየድ ዝተሓሰበ ኲናት ናብ ውሽጢ ኢትዮጵያ ኣእትዮም እናበሉ እዞም መራኸቢታት ናይ ስርዓት ብልጽግናን ዝኽፈሉ ኮራኹርን ኣኽላባትን ምኽንያት ከምዚ ዓይነት ሓበሬታ ምንዛሕ ስርሖም ኢሎም ሒዞሞ ኣለዉ። ግብጺ ኣብ ልዕሊ ኢትዮጵያ ወታደራዊ ስጉምቲ ትወስደሉ እዋንን ሰዓትን ከም ዝኣኸለ መራኸቢታት ናይታ ሃገር ትማሊ ብሰፊሑ ዜናን ጸብጻባትን ሒዘን እናወጻ ይርከባ ኣለዋ። ብተወሳኺ መንግስቲ ግብጺ ንኢትዮጵያ ወግዓዊ መጠንቀቕታ ኣሕሊፉ ይርከብ ኣሎ። መንግስቲ ግብጺ ኣብ ከምዚ ዓይነት ኩነታት ወዲቑ ዝርከብ ዘሎ ድሕሪ ኢትዮጵያ ኣብ ግድብ ህዳሰ ናይታ ሃገር ዝወሰደቶ በይናዊ ዝኾነ ስጉምትታት ኢትዮጵያ ዘይውሕሉል ኣጠቓቕማ ተጠቒማ ካብ ግድብ ህዳሰ ዝፈነወቶ ማያት ኣብ ሱዳን ከቢድ ሓደጋ ዕልቕልቕ ድሕሪ ምስዓቡ ኣብ ልዕሊ ሰብን ንዋትን ብዓብዩ ከዓ ኣብ ልዕሊ ሕርሻዊ ቦታታት ደምሳሲ ዝኾነ ሳዕቤናት ድሕሪ ምኽታሉ ኣብ መሬት ግብጺ ብተመሳሳሊ ከምኡ ዓይነት ኩነታት መንግስቲ ግብጺ ህጹጽ ኣዋጅ ብምእዋጅ ንዜጋታቱ ካብ ዝተፈላለዩ ገጠራትን ካብ ናይ ሕርሻ ቦታ ንኽርሕቁ ትማሊ ቀጢን ትእዛዝን መጠንቀቕታን ሂቡ ይርከብ ኣሎ። መንግስቲ ግብጺ ኢትዮጵያ ዝተኸተለቶ በይናዊ ስጉምትታት ኣብ ልዕሊ ሱዳንን ግብጽን ከምዚ ዓይነት ሓደጋታት ኣስዒባ ትርከብ ስለ ዘላ እዛ ሃገር ቀዳመይቲ ተሓታቲት እያ። ግብጺ ኣብ ልዕሊ ኢትዮጵያ ኣድላይ ዝበለቶ ስጉምትታት ክትወስድ ምዃና እውን ኣብዚ መጠንቀቕታ ገሊጻን ጠቒሳን ትርከብ ኣላ። ስርዓት ብልጽግናን ኣብ ኣራት ኪሎ ዝርከብ ዘሎ መንግስቲ ነቲ ትማሊ ግብጺ ዘውጽኦቶ መግለጺታት ብቕልጡፍ ግብረ መልሲ ሂቡ ዝርከብ ዘሎ ኮይኑ፣ ግብጽን ሱዳንን ዘቕርብኦ ዘለዋ ክስታት ንኢትዮጵያ ከም ዘይምልከትን ካብ ግድብ ህዳሴ ዝፈሰሰ ማያት ኣብ ግብጽን ሱዳንን ከምዚ ዓይነት ኪሳራታት ኣየስዐበን ክብል ኣሉታዊ ምላሽ ሂቡ ይርከብ ኣሎ። ግብጻውያን መንግስቶም ኣብ ልዕሊ ኢትዮጵያ ኣቐዲሙ ስጉምቲ ክወስድ ከምዚ ዓይነት ሓደጋታት ኣይምስዓበን ክብሉ ኣብ ልዕሊ መንግስቶም ወቐሳታት የስምዑ ኣለዉ። ንመራኸቢታት ምብራቕ ኣፍሪካ እናዊጹ ዝርከብ ዘሎ ዓበይቲ ዜናታት፣ ትማሊ ኣልሸባብ ኣብ ውሽጢ ቤት ጽሕፈት ናይ መንግስቲ ሶማል ኣብ መቓድሾ ዝርከብ ብዘካየዶ መጥቃዕትታት እዩ። ኣልሸባብ በቲ ትማሊ ኣማሲ ዘካየዶ መጥቃዕትታት ነቲ ናይ ጸጥታ ቤት ጽሕፈት ሙሉእ ብሙሉእ ብምቁጽጻር ንብረት መንግስቲ ናይቲ ሃገር ዝኾነ ተነቀፍቲ ኮምፒውተራት ምስ ተነቃፊ መልእኽትታትን ከም ዝወሰደን ኣብኡ ዝነበሩ እሱራት እውን ክለቆም ከም ዝኸኣለ እዩ ዝተፈላለዩ ሓበሬታታት ካብ መቓድሾ ሶማል እናወጸ ዝርከብ ዘሎ። እዚ ትማሊ ኣልሸባብ ዘካየዶ መጥቃዕትታት ሓደገኛ ሳዕቤናት ከም ዘለዎን ንዕኡ ስዒቡ ዜናታት ዝወጽእ ዘሎ ኮይኑ፣ ኣልሸባብ ተነቃፊ ዝኾነ ሚስጥራት መንግስቲ ሶማልን ሶማል ምስ ዝተፈላለያ ሃገራት ትገብሮ ርክባትን ዘለዎ ዝተፈላለዩ ጸጥታዊ ውዕላትን ስምምዓትን ምልውዋጥ ሓበሬታ ዝምልከት ኣብ ቤት ጽሕፈት ጸጥታ ናይቲ ሃገር እቲ ሓበሬታ ዝርከብ ኮይኑ፣ ኣልሸባብ ነዚ ሓበሬታ ክረኽቦ ምኽኣሉ ኣብ ልዕሊ ሶማል ጥራይ ዘይኮነስ ምስዛ ሃገር ቅርበት ዘለወን ሃገራት ኣብቲ ሃገር ዝንቀሳቐሱ ዘለዉ ዓቃቢ ሰላም ሰራዊትን ጎረባብትን ዓበይቲ ሓደጋታት ከምጽእ ከም ዝኽእል እዮም እናተሓበረ ዝርከብ ዘሎ። ኣብ ውሽጢ ሶማል ዓቃቢ ሰላም ናይ ሽዱሽተ ሃገራት ዝርከቡ ኮይኖም ቀንዲ ስርሖም ከዓ ኣልሸባብ ኣብ ልዕሊ መንግስቲ ሶማልን ህዝቢ ናይቲ ሃገርን ሓደጋታት ንኸየውርድ ክከላኸሉ እዩ ነይሩ። ኣልሸባብ ግን ኣብ ርእሰ ከተማ ናይቲ ሃገር እሞ ድማ ቤት ጽሕፈት ጸጥታ ከምዚ ዓይነት ስርሒታት ብዘይ ጸገማት ክፍጽም ክኢሉ ኣሎ። ኣብታ ሃገር ተዋፊሩ ዝርከብ ዘሎ ሰራዊት ዓቃቢ ሰላም ብዓብዩ ከዓ ሰራዊት መንግስቲ ሶማል ሰኣን ጽቡቕ ኣተሓሕዛ መንግስቲ ናይቲ ሃገርን መሪሕነትን ኣብ ዝተሓተ ሕማቕ ደረጃ በጺሑ ይርከብ ከም ዘሎ እዩ ዝተፈላለዩ ሰላማውያን ቅሬታኦም እናገለጹ ዝርከቡ ዘለዉ። ሓይልታት ፋኖን ዓፋርን ኣንጻር ስርዓት ብልጽግና ሓበራዊ ቃልሲ ንምክያድ ኣብ ስምምዕ በጺሖም። ትማሊ 4 ጥቅምቲ 2025 ብመሰረት ሃገራዊ ሓይሊ ፋኖ ኣምሓራን ሰውራዊ ግንባር ሃገራዊ ሓድነት ዓፋርን ዘውፅእዎ ሓበራዊ መግለጺ ክልቲኦም ወገናት ኣንጻር ስርዓት ብልጽግና ውህደትን ጥሙርን ቃልሲ ከካይዱ ምዃኖም ሓቢሮም። እዞም ክልተ ሓይልታት ነዚ መግለጺ ብመንገዲ ፈጻሚ ሽማግለ እቲ ምንቅስቃሳት ዘውፅኡ ኮይኖም ድሕሪ ከካይድዎ ዝጸንሑ ንጡፍ ርክባትን ዘተን እዩ። እዚ ስጉምቲ ዕርበታ ወላርባ ስርዓት ኦሮሞ ኣብ ምቕልጣፍ ልዑል ግደ ክህልዎ እዩ። ብፍላይ ሓይልታት ትግራይ ነዚ ምዕባለታት ምስ ዝሕወስዎ እውን ኢትዮጵያ ኣብ ዝመጽእ ዘሎ ሓድሽ ዓመት 2026 ሓድሽ ናይ ስርዓት መሰረታዊ ለውጢ ክተካይድ እያ። ናብቲ ዝሕኩስ ዜና ምስ ንሓልፍ ከዓ መንገዲ ኣየር ሱዳን ናብ ኣስመራ በረራ ክጅመር ምዃኑ ኣብቲ ዝሓለፈ ወርሒ ተገሊጹ ዝነበረ ኮይኑ ሎሚ ድማ ኣብቲ ኣብ ገጻ ተውፂእዎ ዘሎ ሓበሬታ ኣብዚ ክልተ ሰለስተ መዓልቲ ናብ ኣስመራ በረራ ክጅምር ተዳልዩ ከም ዘሎ ገሊጹ። ብወገን መንገዲ ኣየር ኣስመራ ንዝወፀ ሓበሬታ ግን ዝኾነ ይኹን መልሲ ኣይተዋሃበን። እምበኣር ከስ ነዚ ዕለት ዝሓረናልኩም ሓፀርትን ዋናውን ዜናታት ነዞም ተኸታተልኩሞም ይመስሉ ነይሮም። ቀጻሊ ብኻልኦት ሓበሬታታት ክሳብ ንራኸብ ሰሰናዩ።